ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 17 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ንኡስ ዞባ ሰልዓ ዘራእቲ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ንኡስ ዞባ ፎርቶ ሳዋን ሰልዓን ዝናብ ጉድኣት ኣውሪዱ። ኣብ ንኡስ ዞባ ማይምነ ብውሕጅ ክራማት ዝተበላሸወ ጽርግያታት ናይ ምጽጋን ወፈራታት ይሰላሰል ኣሎ። ኤኮዋስ መራሒ መሰጋገሪ መንግስቲ ማሊ ክመዝዝ ዘቕረቦ ጻውዒት ተቐባልነት ኣይረኸበን። መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ብወግዒ ተኸፊቱ። ፕረዚደንት ኤርዶጋን ምስ ግሪክ ተፈጢሩ ዘሎ ዘይምቅዳው ብዘተ ክፍታሕ ሃገሩ ቅርብቲ ምዃና ሓቢሩ። ኣብ ንኡስ ዞባ ሰልዓ ዘራእቲ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተሓቢሩ። ወኪል ኤሪና ዓብዱ ያሲን ንዝለኣኾ ዜናዊ ጸብጻብ ሳምሶም ሃይለ። ኣብ ዝሰፍሐ ክፋል ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ጀሚሩ ጽቡቕ መጠንን ዝርግሐን ዘለዎ ዝናብ ብምውቅዑ፣ ኣብ ንኡስ ዞባ ሰልዓ ዘራእቲ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተገሊጹ። ሓረስቶትን ሰብ ሞያ ሕርሻን ንኤሪና ኣብ ዝሃብዎ ሓበሬታ፣ መብዛሕትኡ ግዜ ኣብቲ ንኡስ ዞባ ዝወቅዕ ዝናብ ትሑት ብምዃኑ፣ መጠን ዝሕረስ መሬትን ዝረኽብዎ እቶትን ብኡ መንጽር ውሑድ ምንባሩ ብምዝካር፣ ሎሚ ዓመት ክራማት ግን ጽቡቕ ዝናብ ብምውቅዑ፣ ተርእዮ ወራር ኣንበጣ እናመከቱ፣ ክራማት ዝፈጠሮ ጸጋ ብግቡእ ንምጥቃም ብዘካየድዎ ጻዕሪ፣ ዘራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ኣቐዲሙ ምስ ምፍኳስ ክራማት ተኣሳሲሩ ዝበዝሓ ጥሪት መግብን ማይን ንምምእራር ናብ ካልእ ከባቢታት ክሳግማ ይግደዳ ምንባረን ዝጠቐሰ ክኢላ ሓለዋ ጥዕና እንስሳ መንእሰይ ኤፍሬም ተወልደብርሃን ብወገኑ፣ ኣብዚ ዓመት እዚ ግን መጋሃጫታት እኹል ሳዕሪ ብምብቋሉ፣ ጥሪትን ወነንተንን ርጉእ ህይወት ክመርሑ ከም ዝበቕዑ ኣረዲኡ። ኣጻምእ ከም ምዃኑ መጠን፣ ኩነታት ዝናብ ቅድሚ ሕጂ ውሑድ ዓቐን እዩ ነይሩ። ብኡ መጠን ሎሚ ዓመት ዝሓሸ ክንብሎ ንኽእል። ኩነታት መጋሃጫ ከኣ ከምቲ ዝናብ ደሓን ዝኾነ ዘሎ፣ ሳዕሪ ይኹን ገለ መጋሃጫ ኣብ ጽቡቕ ኩነታት እዩ ዘሎ። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ድማ፣ ኣብቲ ንኡስ ዞባ ዝጥቀስ ንጥፈታት ክረምታውን መስኖኣውን ሕርሻ ብዘይምጽንሑ፣ ዝበዝሐ ህይወት ነበርቲ ኣብ ሰበኽ ሳግማዊ ጉስነት ዘድሃበ ምንባሩ፣ እንተኾነ ግን፣ ሎሚ ዓመት ክራማት ጽቡቕ ዝናብ ስለ ዝተረኽበ፣ ዘራእቲ ኣብ ጽቡቕ ደረጃ ከም ዝበጽሐ፣ እዚ ድማ ቀዋሚ መነባብሮ ንኽህልዎም ከም ዝሓገዘ ኣብሪሁ። እቶም ነበርትን ሞያውያን ሕርሻን ኣብ መወዳእታ፣ ንጥሪት ዝወሃብ ክታበት፣ ውሽጣውን ግዳማውን ሕማማት ብምግታእ ዝህብኦ ምህርቲ ንምስሳን ዓቢ ኣስተዋጽኦ ይገብር ከም ዘሎ ገሊጾም። ሓረስቶት ዘራእቶም ኣብ ቆፎኡ ክሳብ ዝኣቱ፣ ካብ ኣንበጣን ካልእ ባልዓትን ዕቱብ ምክትታል ክገብሩ ሚኒስትሪ ሕርሻ መዘኻኸሪ ምቕራቡ ኣይርሳዕን። ኣብ ዞባ ጋሽ ባርካ ንኡስ ዞባታት ፎርቶ ሳዋን ሰልዓን ዝወቕዐ ብርቱዕ ዝናብ ኣብ ጥሪት፣ ሃብቲ ገረብ፣ ንብረትን ትሕተ ቅርጽን ጉድኣት ኣውሪዱ። ብ6 መስከረም ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ዋካይ ኣርባዕተ ኣግማል ብበርቂ ክሞታ ከለዋ፣ ኣብ ምምሕዳር ከባቢ ግርማይካ ብዝወቕዐ ህቦብላ ዝተሓወሶ ዝናብ ድማ ኣብ ከባቢ ሩባ ሸለሎብን ሽንግርቢትን 250 ዓበይቲ ኣግራብ ከም ዝበረሰ ደንጉዩ ዝበጽሓና ሓበሬታ ኣነጺሩ። ብተመሳሳሊ ብ11 መስከረም ኣብ ንኡስ ዞባ ሰልዓ ዝወቕዐ ዝናብ ብዘስዓቦ ውሕጅ ሓንቲ ናይ ጽዕነት መኪና ናብ ሩባ ዛራ ሽልዕት ብምድፋና ጽዒናቶ ካብ ዝነበረት 115 ኩንታል እኽሊ 90 ኩንታል ብውሕጅ ከም እተወስደ ወኪል ኤሪና ሓቢሩ። ኣብ ዝተፈላለዩ ከባቢታት ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ጀሚሩ ብዝወቅዕ ዘሎ ብርቱዕ ዝናብ ኣብ ትሕተ ቅርጺ ኣባይቲ፣ ሕርሻታትን ከባብን ከቢድ ጉድኣት የውርድ ከም ዘሎ ህዝቢ ጥንቃቐ ክገብር ሰብ ሞያ ሕርሻ የተሓሳስቡ። ብኻልእ ወገን ኣብ ንኡስ ዞባ ማይምነ ምምሕዳር ከባቢ ደብረ ማርያምን ዳብረን ብ12 መስከረም ዝሃረመ በረድ ዝተሓወሶ ብርቱዕ ዝናብ ኣብ ዘራእቲ ጉድኣት ኣውሪዱ። በቲ ብርቱዕ ዝናብ ኣብ ደረጃ ምሽዋትን ምውላድን ዝበጽሐ ልዕሊ 55 ሄክታር ዘራእቲ ብኸቢድ ከም እተሃስየ ዝበጽሓና ሓበሬታ ኣነጺሩ። ኣብ ዞባ ደቡብ ንኡስ ዞባ ማይምነ ብውሕጅ ክራማት ዝተበላሸወ ናይ ሓመድ ጽርግያታት ናይ ምጽጋን ወፈራታት ማእቶት ይሰላሰል ኣሎ። በቲ ብ5 መስከረም ዝተጀመረ ስራሕ ነበርቲ ምምሕዳራት ከባቢ ዓዲ ጭጎናን ዓዲ ኩዳዳን ኣብ መስመር ማይምነ ሓድሽ ዓዲ ከምኡውን መስመር ዓዲ ጭጎኖ፣ ዓዲ ክሳድ ተዋፊሮም ኣድማዒ ስራሕ ይዓሙ ከም ዘለዉ ወኪል ኤሪና ሓቢሩ። እቲ ዝጽገን ዘሎ መስመር ኣብ ማሕበረ ቁጠባዊ ንጥፈታት ህዝቢ እቲ ከባቢ ልዑል ኣገዳስነት ከም ዘለዎ ዝሓበሩ ወፋሮ፣ ብፍላይ መስመር ማይምነ ሓድሽ ዓዲ ምስ ሰፊሕ ሕርሻዊ መሬት ዑበል ዘራኽብ ቀንዲ መስመር ብምዃኑ ልዑል ኣገዳስነት ከም ዘለዎ ገሊጾም። ኤሪና ዝተወከሰቶም ተሳተፍቲ፣ እዚ ዓቕምታቶም ኣወሃሂዶም ዘካይድዎ ዘለዉ ወፈራታት ዝሓሸ ውጽኢት ንኽርከቦ ናይ ማሽነሪ ሓገዝ ክግበረሎም ተላብዮም። ኣብ ንኡስ ዞባ ማይምነ ካብ ወቕቲ ኣዝመራ ጀሚሩ ብዝሃርም ዘሎ ንቡርን ልዕሊ ንቡርን መጠን ዝናብ፣ መብዛሕትኦም መስመራት መጓዓዝያ ተበላሽዮም ተሽከርከርቲ ኣጸገምቲ ኮይኖም ምህላዎም ዝረኸብናዮ ሓበሬታ የነጽር። ኤርትራውያን ነበርቲ ዓባይ ብሪጣንያ ማዕከን ሕድሪ ሰማእታት ንምስሳንን መደባት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንምሕጋዝን ገንዘባዊ ኣበርክቶ ገይሮም። ብመሰረት ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ፣ ኣብ ከተማ ለንደን ዝነብሩ ዜጋታት 12,889 ፓውንድ፣ ኣብ ከተማ በርሚንግሃም ዝቕመጡ ድማ 5,025 ፓውንድ ንምስሳን ማዕከን መኸተ ሕድሪ ሰማእታት ወፍዮም። ብኻልእ ወገን፣ ኣብ ዓባይ ብሪጣንያ መደባት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንምሕጋዝ ብኤርትራዊ ኣቦ ምስ ክልተ ደቁ ዝተበገሰ ናይ ጉያ መደብ ደገፍ ረኺቡ። እዚ ብወዲ 66 ዓመት ኣቶ ጠዓመ ተስፋማርያምን ደቁን ብቐዳም 29 ነሓሰ 2020 ኣብ ጎደናታት ከተማ ለንደን ዝተወደበ ናይ 10 ኪሎ ሜተር ጉያ፣ ካብ ማሕበረኮም ኤርትራውያን ኣብ ምዕራብ ለንደንን ካልኦት ግዱሳት ወገናትን ብዝተገብረሉ ደገፍ 2,555 ፓውንድ ኣታዊ ከም እተረኽቦ እቲ ዝበጽሓና ሓበሬታ ኣነጺሩ። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ማሊ ዕልዋ ዘካየደ ወተሃደራዊ ጉጅለ ንመሰጋገሪ እዋን ነታ ሃገር ዝመርሑ ፕሬዚደንትን ቀዳማይ ሚኒስተርን ክመዝዝ ጻውዒት ኣቕሪቡ። እዚ ጻውዒት እዚ ዝቐረበ መራሕቲ ናይቲ 15 ሃገራት ምዕራብ ኣፍሪቃ ዝሓቁፍ ዞባዊ ቁጠባዊ ውድብ ብ15 መስከረም ምስ መራሕቲ ናይቲ ዕልዋ ዘካየደ ወተሃደራዊ ጉጅለ ኣብ ዘካየድዎ ርክብ እዩ። ኤኮዋስ ንዝመጽእ ሓደ ዓመት ንማሊ ዝመርሑ ፕሬዚደንትን ቀዳማይ ሚኒስተርን ካብ ሲቪላዊ ማሕበረሰብ ብህጹጽ ክምዘዙ እኳ እንተጸውዐ፣ ብወገንቲ ወተሃደራዊ ጉጅለ ግን ተቐባልነት ከም ዘይረኸበ እዩ ዝግለጽ ዘሎ። ፕሬዚደንት ጋና ናና ኣኩፎ ኣዶ ኣብ ዝሃቦ መግለጺ፣ ንተወሳኺ ልዝብ ወከልቲ ኤኮዋስ ዝመጽእ ሰሙን ናብ ከተማ ባማኮ ብምምራሕ ተወሳኺ ዝርርብ ምስቲ ወተሃደራዊ ጉጅለ ከካይዱ ምዃኑ እዩ ሓቢሩ። እቲ ኣብ መፋርቕ ዝሓለፈ ወርሒ ነሓሰ ኣብ ማሊ ዕልዋ ዘካየደ ጉጅለ፣ ንዝመጽእ 3 ዓመታት ኣብ ትሕቲ ወተሃደራዊ መሪሕነት ክትጸንሕ ምዃና እኳ ሓቢሩ እንተነበረ፣ ኣብ መወዳእታ ግን ነቲ ናይ ግዜ ገደብ ናብ ሓደ ዓመትን መንፈቕን ንምጉዳሉ ከም እተረዳድአ እዩ ዝሕበር ዘሎ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ነቲ ዕልዋ መንግስቲ ብምኹናን ኣብ ልዕሊ እታ ሃገር እገዳታት ከም ዘጽደቐ ይፍለጥ። መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ትማሊ 16 መስከረም ኣብ ከተማ ኒውዮርክ ኣብ ዝርከብ ማእከላይ ቤት ጽሕፈት እቲ ውድብ ብወግዒ ተኸፊቱ። ኣብዚ ዋዕላ ከም ሓድሽ ፕሬዚደንት ሓፈሻዊ ባይቶ ኮይኑ ከገልግል ዝተመዘዘ ቮልካን ቦዝኪር ኣብ ዘስምዖ መኽፈቲ መደረ፣ ኣባል ሃገራት ንዘሕደራሉ እምነት ድሕሪ ምምስጋን፣ ኣብዚ እዋን እዚ ንዓለም ገጢሙ ዘሎ ጭቡጥ ኩነት ንኣገዳስነት ብዙሕ ጎድናዊ ኣካይዳ ዘጉልሐ ምዃኑ ብምጥቃስ፣ ነቲ ሓባራዊ ብድሆታት ብናይ ሓባር ጻዕሪ ንምግጣም ዘዘኻኽር ምዃኑ ገሊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወገኑ፣ እዛ ዓመት ኣብ ታሪኽ እቲ ውድብ ኣዝያ ፈታኒት ዓመት ምዃና ሓቢሩ። ሚስተር ጉተረሽ ኣብ መደርኡ፣ ውድብ ሕቡራት ሃገራት ስርዓት ኣገልግሎት ጥዕና ኣባል ሃገራት ብምሕያል፣ ምዕሩይ ዝርግሐ ክታበትን መድሃኒትን ብምርግጋጽ፣ ቀጥታዊ ሳዕቤናት ኮቪድ-19 ንምፍዋስ ዘካየዶ ስርሓት ክቕጽሎ ምዃኑ ኣረጋጊጹ። ወሪዱ ንዘሎ ክሳራታት ንምፍዋስ፣ እቲ ውድብ ኣብ ኣጀንዳ ሸቶታት ዘላቒ ልምዓት 2030ን ኣህጉራዊ ክሊማዊ ስምምዕን ፓሪስን ዝተመርኮሰ ድልውነት ከረጋግጽ ጸዊዑ። ኣብ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ዝሳተፉ መራሕትን ወከልትን ሃገራት ከካብ ሃገሮም ብማንዛዊ መዳዮም መደረኦም ዘስምዑ ዘለዉ። ሓድሽ ፕሬዚደንት ሓፈሻዊ ባይቶ ኮይኑ ከገልግል ዝተመዘ ቮልካን ቦዝኪር፣ ኣቐዲሙ ፕሬዚደንት ናይቲ ባይቶ ኮይኑ ከገልግል ንዝጸንሐ ናይጀርያዊ ቲጃኒ ሙሃመዱ ባንዴ እዩ ተኪኡ ዘሎ። ባይቶ ጃፓን ትማሊ 16 መስከረም ኣብ ዘውዓሎ መጋባእያ ላዕለዋይ ጸሓፊ ካቢነ ሚኒስተራት ንዝነበረ ዮሺሂደ ሱጋ ሓድሽ ቀዳማይ ሚኒስተር ኮይኑ ከገልግል ብወግዒ ቆጽሊ ከም ዘንበረሉ ማዕከናት ዜና ኣቃሊሐን። ብሰኑይ 14 መስከረም ነቲ ብምኽንያት ሕማም ካብ ስልጣኑ ብወለንትኡ ክእለ ዝወሰነ ሺንዞ ኣበ ተኪኡ ከም መራሒ ናይቲ ኣብ ስልጣን ዘሎ ሊበራላዊ ዴሞክራሲያዊ ሰልፊ ኮይኑ ከገልግል ዝተመርጸ ዮሺሂደ ሱጋ ኣብ ላዕለዋይን ታሕተዋይን ባይቶ ጃፓን ዓብላሊ ድምጺ ከም ዝረኸበ እዩ ዝቃላሕ ዘሎ። ቀዳማይ ሚኒስተር ዮሺሂደ ሱጋ ምቁጽጻር ለብዒ ኮሮና ቫይረስን ምሕዋይ ብሰንኩ ዝወረደ ቁጠባዊ ውድቀትን ካብ ቀዳምነታት መንግስቱ ከም ዝኸውን ምስቲ ሃገር ቅርበት ዘለዎም ተንተንቲ ይእምቱ። ብዓቢኡ ግን ቀዳማይ ሚኒስተር ዮሺሂደ ሱጋ ነቲ ብሺንዞ ኣበ ዝተበገሰ ቁጠባውን ፖለቲካውን ለውጢ ኣብ መደምደምታ ንምብጻሕ ክዓዪ ምዃኑ እዩ ዝግለጽ። ሳሊ ዝተሰምየ ህቦብላዊ ማዕበል ኣስታት 165 ኪሎ ሜተር ኣብ ሰዓት ብዝሕንበብ ህቦብላ ተሰንዩ ኣብ ወሰናስን ክፍለ ሃገር ኣላባማ ሓደጋ ምህማም መሬት ከም ዘስዓበ ተቓሊሑ። በቲ ተፈጥሮኣዊ ሓደጋ ዘስዓቦ ከቢድ ሓደጋታት ዕልቕልቕን ካልእ ምስኡ ዝተተሓሓዘ ሓደጋታትን ሓደ ሰብ ክመውት እንከሎ ንዋታዊ ዕንወት ከም ዝወረደ ሰብ መዚ ሲቪላዊ ድሕነት ኣሜሪካ ሓቢሮም ኣለዉ። እቲ ህቦብላዊ ማዕበል ብ113 ኪሎ ሜተር ኣብ ሰዓት ብዝሕንበብ ህቦብላ ተሰንዩ ናብ ክፍለ ሃገር ፍሎሪዳ ገጹ ብምምራሕ ሰፊሕ ከባቢታት ከም ዘዕለቕለቐ፣ ብሰንኩ ድማ ንዋታዊ ዕንወት ከም ዝወረደ ዝገለጹ እቶም ሰብ መዚ፣ ዓሰርተታት ኣሽሓት ስድራ ቤታት ብዘይ ሓይሊ ኤሌክትሪክ ተሪፎም ከም ዘለዉ ኣረዲኦም። እቲ ህቦብላ ዘስዓቦ ብርቱዕ ዝናብ ታሪኻውን ኣዕናውን ክብሉ እዮም ክኢላታት ሜትሮሎጂ ዝገልጽዎ ዘለዉ። ብሰንኪ እቲ ሓደጋ ኣስታት 3 ቢልዮን ዶላር ቁጠባዊ ክሳራታት ክወርድ ከም ዝኽእል ኣፈናዊ ግምታት ኣሎ። ንሎሚ ሓሙስ 17 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።